Kom, salam ya, oke? Amat yuk. Go. Sana. Salam go. Salam Philip. Hai.
Saruni
ለይሰደዱ ረዳኢ ወለእለ ውስተ እሰር ይትባረዳው መድኅን ለርሑማን ወይትቤከል ንጉሃን አርጋን ሀይማን መስተናግል ጻድቃን ወመሄድ ለንጹሐን ሰማይ ለመበለት ቀዳሚ ዋላሂ ለቆለማታ ዘይሆን መርሃርታ ቤተክርስቲያን ተከራታት ምዕራፍ ስፋት ሃይማኖት ጉባኤ መንፈስ ሀብተጸጋ ባህል ለከም ዘንቤር ተስፋኢና አርበት ለዘነፉ በአልባሊና ናስተናት ሰላም ሰላም መስተቀበቱ በእንቲአከ ወበእንተ ፍቁር ኢየሱስ ወቱለከ ስብሐት ወይእዜዝ ለዓለመ ዓለም። ሰብረና ጸጋ መንፈስ ቅዱስ የወደና ጉባኤና ስተባረሃት ተወደሰ ግረና በረከታ በረከተ ቆሮላ ምስጉና ህዝበ ክርስቲያን ይሁን ጸጋ ታይፈና በረከቱ ኢየሱስ ክርስቶስ ምስጉና አሁን በተስቤቱ በልደቱ ይገዛውና ጸጋ መንፈስ ቅዱስ የሆነ ኃይል አጋንንት የርክምና አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንቱብ ለዘአበሰለነ ከማነ እግዚኦ ውስተ መንሱት አላ ንሕነኒ ወባልሐነ እምኩሉ ርኩስ ነዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለሙ ሰላም ለኪ እንግድናቺ ወድግረስታቺ እግዚአብሔር ጸባኦት ሰላም ለኪ ብሩካን ማለት ሰዎች ከርሲ ከርሲ ውስጥ ተቆዋለትና እግዚአብሔር ሰላም ለኪ ለተንታና አውቁሮ ለኪ ኢየሱስ ክርስቶስ ሰላም አቦሎ ፍቅር ፍራለ ዘተናረን ግራዊ ራባቦ ከሰመሰለ ተደረ ይራምን ለኩም
ስሙን ወዳስ መንግስቱን ባሰባና በተሐንተን ከፈተና ሃይማኖትን ያጽናና እግዚአብሔር ሰላም ማተወለና ወነዘ ሰማያት ጊዜና አምላክ ነው መድኃኒነ ኢየሱስ ክርስቶስ ካህን ከካህናት ኃጢአት ወደምሳሌ ያበሰ መፍቀሪያ ንስሐ በዘዋሃ በምሰጣነ ለአሁን ደግሞ ይስር ይለኩም ኃጢአታችሁን ብዙም እስከዚህ አመው የካህናት ባህል የሆነ ታጉት አይማት ኮኑ ኮታሃነ ወደ ፀሐነ ይረስየን ይረሲኩም ድሎ ለመቅሰስ ሰማያት እግዚኦ መሐረነ ክርስቶስ ዘገበርነ በአእምሮ ወበየአእምሮ በዛሃነ ፈይምሃረነ ወዘይመጽእከነ ንበንተ እግዝእትነ ማርያም ወበረከማሁ
إلهنا زبيبة أنساب مسلام دحال كلنا ببوتنا نحاز كلنا نحضنها بسم الله والابن والمنفس القدوس أحد أملاك بسم الله والمنفس القدوس أحد أملاك بسم الله والمنفس القدوس أحد أملاك بصور وقدوس أبونا باسريوس ቀዳማዊ ሻዱሻይ ፓትርያርክ ወርሰ ሊቃነ ጳጳሳት ዘሀገረ ኤርትራ ብፁዕ አቡነ ታዲዎስ አማሃዳሪ ዘዋጋሽ ባርካ ከምኡውን አባል ቅዱስ ሲኖዶስ ብፁዕ አቡነ ጳውሎስ ሀገረ ስብከት ኤውሮጳን ዓባይ ብሪጣንያን ከምኡውን ክቡር ሊቀ ካህናት ቀሺ ዘሚካኤል አብርሃም አማሃሪ ቅዱስ ሲኖዶስ ከምኡውን አባላት ሀገረ ስብከት ኤውሮጳን ከምኡውን ሊቀ ካህናት አማሃዳሪ ንዑስ ሀገረ ስብከት ኖርዌይ ቀሺ ብርሃን ከምኡውን አቦታት ዲያቆናት ስድራ ቤተ እግዚአብሔር ብሓፈሻ ከመይ ውዒልኩም ከመይ መጺእኩም ከመይ ቀኒኹም አሜን። እግዚአብሔር አምላኽና ብዙሕ ኃጢአትና ከይተኸተለ ነዚ ቅዱስ ጸበል ኣቦታትና ክንሳተፍን መስቀሎ ክንስዕብን ዝገበረ እግዚአብሔር አምላኽና ይኽበር ይመስገን። እልል በል ኣዴታት። እግዚአብሔር አምላኽና ነዚ ቅዱስ መዓልቲ ነዚ ቅዱስ ሰዓት በቦታትና ክንባረኽን ኣብ ማእከልናን ኣብ ማእከሎምን ክንርከብ ዝገበረና እግዚአብሔር አምላኽና ካብ እግዚአብሔር ሓጎስና ካብ ዝምቕፃል ናብ ሊቀ ካህናት ቀሺ ምልብርሃን ክሕልፈኩም እየ ኣብ ንዑስ ሃገረ ስብከት ኖርዌይ ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ከመይ መጺእኹም። መጀመርታ እቲ ልዑል እግዚአብሔር አምላኽና ክብርን ምስጋናን ንህቦ ይኹኖ። እቲ ኣሽማት ጽቡቕ ገይሩ መምህር ሓጎስ ገልጸልና ስለ ዝፀንሐ ነዞም ኣቦታትና ምድግጋም ከይከውን ኢለ ብፁዕ ወቅዱስ አቡነ ባስልዮስ ፓትርያርክ ዘኤርትራ ከምኡውን
ብፁዕ አቡነ ታዴዎስ ናይ ጋሽ ዋርካ ከምኡውን ብፁዕ አቦና አቡነ ጳውሎስ ሃገረ ስብከት ኤውሮጳን ዓባይ ብሪጣንያ ከምኡ ከዓ ሊቀ ካህናት ቀሺ ዘሚካኤል ተሓጋጋዚ ቅዱስ ፓትርያርክ ኩልኩም አቦታት ካህናት ኩልኩም ምእመናን እግዚአብሔር እንኳዕ ብሰላም መጻኹም። አንተ ወይና መጻኹ ከልዑስ ኣብቲ ኤርፖርቱስ ብዙሕ ፍሽኽ ትብል ነርካ ኢሎምኒ ገለ ሰባት እዚ ዳ ፍሽኽ ዝብል ጥራይ ድዩ ኮነ ድሕጉስ እልል ዘብል እዩ እስከ እልልታ ጌርና ሰለስተ ግዜ ንቀበሎ ሓራይ እግዚአብሔር ዝተመስገነ ይሁን። ኣብዚ ዘለናዮ ምድረ ስደት ብፓትርያርክ ክንባረኽ እግዚአብሔር ስለዝፈቐደ ክብርን ምስጋና ንዕኡ ይኹን ነው። ክንደይ ዓመት ኣብዚ ተቐሚጥና ኣለና ፓትርያርክ ርኢና ይንፈልጥኒ ኢና። እዚ ረኺብናዮ ዘለና ዕድል ኣዝዩ እግዚአብሔር አምላክ ስለዘፍቀረና ገፁ ስለዝመለሰልና ናይቶም ሕሩያት ናይ እግዚአብሔር ኣብ ዘለኹም ጸሎትኩም ሰሚዑ እግዚአብሔር አምላክ ነዚ ነገር እዚ ስለዘርአየና ክብርን ምስጋናን ይኹን ነው። ብስም ንኡስ ሃገረ ስብከት ኖርዌይ ንኹልኩም ኣብዚ መፂኹም ዘለኹም ዕድመ ኣኽቢርኩም ክትባረኹ ምስጋናና ንቕርብ። ብዙሕ ዘረባ ከየብዛሕኹ ሕጂ ናብቲ ዘሎ መደባት ናይ ቅዱሳን ኣቦታትና ንሕና ኩሉ ግዜ ምሳኹም ስለ ዘለና ብኦም ክንባረኽ ስለ ዘለና ናብኦም ክሕልፈኩም እየ ማለት እዩ። ሕጂ ንእሽተይ ቃል እግዚአብሔር አምላክ ዝህቡና ሊቀ ካህናት ቀሺ ዘሚካኤል እዮም ኣብ መድረኽ ብድሕሪኡ ኩሎም ኣቦታትና ተተሲኦም ክባርኹናን ሰላም ክብሉናን እዮም። ዕድለኛታት ኢና ነዚ በረኸት እዚ ተካፊልና ዘለና ንኩሉ ኣብ ነርዌ ዘሎን ኣብ ዓለም ዘሎን እዚ በረኸት እዚ የእሰለና እግዚአብሔር። ቀራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብፁዕ ወቅዱስ ቀዳማዊ ባስልዮስ ርእሰ ሊቃነ ጳጳሳት ዘሀገረ ኤርትራ፣ ብፁዕ አቡነ ታዴዎስ አባል ቅዱስ ሲኖዶስ ጳጳስ ሀገረ ስብከት ዘዋጋሽ ዋርካ፣ ብፁዕ አቡነ ጳውሎስ ጳጳስ ሀገረ ስብከት ኤውሮጳን ዓባይ ብሪጣንያን አባል ቅዱስ ሲኖዶስ፣ ክቡር ሊቀ ካህናት ንኡስ ሀገረ ስብከት ኖርዌይ፣ አባላት ሀገረ ስብከት ንኡስ ሀገረ ስብከት ኖርዌይ፣ ክቡራን አማሓደርቲ ሰበካ ጉባኤ ናይ ደብሪ እዚ፣ ክቡራን ሊቃውንት መምህራን፣ መብራህቲ ቤተ ክርስቲያንና፣ ካህናት አይንተ እግዚአብሔር፣ ኣሕዋት ዲያቆናት፣ ምእመናንን ምእመናትን፣ መንእሰያት መዘምራን ትምህርት ሰንበትን ህፃናትን ብሓፈሻ ኩልኻትኩም ካብ ርሑቕን ካብ ቀረባን ዝመፃኹም ናይ እግዚአብሔር ቤተሰብ ናብዚ ቅዱስ ዕለትን ንቅዱስ ዕላማን ንጉራችን ንማዕዳን ዝመፃኹም ኩልኹም ዝሓንዳ ሓዲርኩም ዝሓንደለኹም ሕራይ እግዚአብሔር እንድሕር ሂቡ መን ይኸልእ? እግዚአብሔር እንድሕር ፀዊዑ መን ይኽልክል? እግዚአብሔር ስለዝሃበናን እግዚአብሔር ስለዝፈቐደልናን እግዚአብሔር ስለዝሃበኩምን እግዚአብሔር ስለዝፈቐደልኩምን ሎሚ ብቃላት ክግለጽ ዘይከኣል መንፈሳውን ስጋውን ዝኾነ በረኸትን ጸጋን ካብ እግዚአብሔርን ካብ ብፁዕ ወቅዱስ ቀዳማዊ ባስልዮስ ምስ ውፃን ኣቦታት በረኸት ክንቅበል በረኸት ክትቅበሉ ስለዝፈቐደልኩም ንእግዚአብሔር አምላክ ክብርን ምስጋናን ይብፅሓዮ። ንዓኹም ከዓ እንኳዕ ደስ በለኩም፣ እንኳዕ ሓጎሰኩም። እዚ ክብሪ እዚ ጸጋ እዚ ብቃል ገሊፅካ ዝውዳእ ኣይኮነን። እስኻትኩም
ቅዱስ አቦናን ብፁዓን አቦታትን ብምርኣይኩም ክትሕጎሱን ከለኹም እዞም ቅዱሳን አቦታት እዞም ብፁዓን አቦታት እዚኣቶም ሕይወቶም ገዳማዊ ኮይኑ ብገዳማዊ ሕይወት ብትሕትና ብርድእና በአገልግሎት ቤተ ክርስቲያን በግብዝና በአበምኔት በመምህርነት በቁምስና በጵጵስና በሊቀ ጵጵስና ሓሊፎም ኣብዚ ሕጂ በፂሖሞ ዘለዉ ብፁዕ ወቅዱስ ቀዳማዊ ባስልዮስ ተባሂሎም ክፅውዑ ከለዉ እዚ ናይ መን ጸጋ ናይ መን በረኸት እዩ እንተዳኢልና ናይቶም ቅዱሳን አቦታትና ኩሉ ግዜ ኣብ ቤተ ክርስቲያን ኣብ ገዳማት ኣብ በዓቲ ኣብ ኣድባራት ኣብ ኩሉ ኮይኖም ነዛ ቤተ ክርስቲያን እዚኣ መራሒ ፍጠረላ ንመራሕትና እንተሓለፉ መተካእታ ፍጠረሎም አቦታትና ዕድመ ደፊኦም ካባና እንተተፈልዩ ጓሳ ከም ዘይብለን ኣባጊዕ ከይንኸውን ተቓሉ ከይምንጥሉና ምእንቲ ኣብታ ቅንዕትን እምንትን ዝኾነት ሃይማኖትና ፀኒዕና ክንነብር ምእንቲ ሓደ ሕያዋይ ጓሳ ፍጠረልና መተካእታ ፍጠረልና እናበሉ ዝጸለይዎ ጸሎትን አዴታትና ዝነብዖ ንብዓትን ዝተማህለሎ ምህልላን እግዚአብሔር አምላኽና ሰሚዑ ሓደ ቅዱስ ዝኾኑ ሐዋርያ ሰላም ዝኾኑ አቦ ስለ ዝፈጠረልና እግዚአብሔር አምላኽና ብጣዕሚ ኢና ነመስግኖ። ዝሓለፈ ሓሊፉ መከራናን ሽግርናን ሕሰናን ምትንላይናን ስደትናን ጭንቅናን አብቅዑ ንብዓት አዴታትና ዝድረሰሉ ወህልቢ ናይ አቦታትና ዝድበሰሉ መንእሰያትና ብሰላም ቀሲኖም ዝነብሩሉ ክኾነልና እዚ ተጀሚሩ ዘሎ ቀሊል ነገር ኣይኮነን እሞ እግዚአብሔር አምላኽና ነቶም ዝረሃቡ አቕሪቡ ነቶም ተፈልዮም ዘለዉ ናብ ሓደ ደንበ ኣምፅኡ ነቶም ዘይተሓጐሱ ሓጐስ ሂቡ ነቶም ካባና ቁሩብ ፍልዮም ዘለዉ ናብ ልቦም መሊሱ ሓንቲ ቤተ ክርስቲያንን ሓንቲ ሃገርን ኣዴና ኦርቶዶክስ ሃገርና ኤርትራ ኢልና ተሓዋቒፍና እንነብረሉ ዘበን ጀሚሩሎ እሞ ሓንቲ ቤተ ክርስቲያን ክትከውን ጸሎትኩምን ጸሎት ናይ ኩላትናን እግዚአብሔር አምላኽ ተቐቢሉ ሙሉእ ሰላምን ሙሉእ ምሕረትን ይግበረልና። ንስኻትኩም ዝያዳ ተሓጒስኩም ከም ዘለኹም ንሪኦኩም ኣለና። ቅዱስ አቦናን ብፁዓን አቦታትና ከዓ ልዕሊ ትናትኩም ሓጐስ ተሓጒሶም ብልብዓት ልቢ ንእግዚአብሔር አምላኾም እዚ ህዝቢ እዚ እዘን አዴታት እዚአን እዞም አቦታት እዚኦም እዞም ህፃናትን መንእሰያትን እዚኦም በመራሕቶም ሊቃውንቲ መምህራን ብካህናት ጓሶቶም ኣብ ሓደ ደንበ ኣኪብካለይ ስለ ዝፀናሕኻ ኣብ ሓደ ቤተ ክርስቲያን ሓደ ጌርካለይ ስለ ዝፀናሕኻ እምነቶም ኣጽኒዖም ሃይማኖቶም ሓልዮም ክኸዱ ስለ ዝገበርካለይ ንእግዚአብሔር አምላኽ የመስግኑ ኣለኹ ክብሉ ቀኒም እዩ። እዚ ወርሒ ጥቅምቲ ብሓቂ ካብ ሓደ ጥቅምቲ ጀሚርና ናብ ሃገረ ኤውሮጳ ካብ ዝረገጹሉ እግሮም ጀሚሩ ህዝብና ህዝቢ ኦርቶዶክስ ብምሉኡ እናተኣከለ ጸዓዱ ከይተረፈ ሓጎሶም ብምግላጽ ከም ዘለዎም አቦታት ግርማ መንፈስ ቅዱስ ዝዓሰሎም አቦታት ግርማ መሪሕነት ዘለዎም አቦታት ኣብ ሃገርና ብምርጋጾም ሃገርና ተባረኻ ምድርና ተቀዲሳ እናበሉ አቦታትን አዴታትን ምስቲ ወቅቲ ናይ አውሮፓ ቁርን ዝሃልን ብምሸት ማይ እናንጠጠበ ማይ እናጠልቀዩ ንፋስ ኮይንና ማይ ኮይንና ዛህሉ ኮይንና ከይበሉ ንብፁዕ ቅዱስ አቦና ክቕበልዎም ከለዉ ብፁዓን አቦታት ከዓ ኩላቶም ካብታ እግሮም ዝኣተውራ መዓልቲ ጀሚሮም ወርሒ ሙሉእ ካብ አገልግሎት ቤተ ክርስቲያንን ካብ ምምሃርን ካብ ቅዳሴን ከይተፈለዩ መዓልታዊ እግዚአብሔር ኃይልን ይብዎም ጽንዓት ይብዎም እግዚአብሔር አምላኾም ከመስግኑ ህዝቦም ክባርኹ ከጻናንዑ ክሳብ ሕጂ ከምዚ ትርእይዎ ዘለኹም ይርከብሎም እሞ ነዚ ዝሃበና ነዚ ዝገበረልና እግዚአብሔር አምላኽና
لمون أمزازني ما ورحت قمتي بتحنا سلزلنا እግዚአብሔር አምላክ ክብርን ምስጋናን ይጽሐዩ ካብዝን ላዕሊ ሓጎስ እንታይ ገበልና ካብዝን ላዕሊ ምፅኢት እንታይ ገበልና ካብዝን ላዕሊ የለን እሞ ዝኸበረን ዝተመስገነን ይኹን ሊቃውንትና ምስ ስደት ናይ ኣዴና ንጽሕቶ ንጹሓን ቅድስተ ቅዱሳን ድንግል ማርያም ወላዲተ ኣምላክ ኣሰማሚዖም ምስ ዘመንን ምስ ወርሓ ጽጌን ምስ ዘመነ ፍሬን ኣሰማሚዖም ፍሉይ ቃል እግዚአብሔርን ፍሉይ ስምዓታት ናይ መላእክትን ዘብጽሕሉ ወርሓት እታ ቅድስተ ቅዱሳን ንጽሕቶ ንጹሓን ድንግል ማርያም ወላዲተ ኣምላክ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ብምውላዳ እቲ ሰማይን ምድርን ክውርስንዎ ዘይክእሉ ጎይታ ጎይቶት ንጉሥ ነገሥታት ዝኾነ መንግሥቶም ዘለዓለም ግዝኣቱ ንውሉድ ወለዶ ዝኾነ ጎይታ ኣብ በረኻን ኣብ ምልዕማልን ዝተወልደ ንሕና ተሰዲድና ከይንነብር ምእንቲ ንሕና ብኣጋንንቲ ተባሪርና ከይንነብር ምእንቲ ንስደትና ስደቱ ንናትና ሽግርን መከራን ተሰኪሙ ምስ ወላዲቱ ቅድስተ ቅዱሳን ንጽሕተ ንጹሓን ድንግል ማርያም ወላዲተ ኣምላክ በቲ ምስራታዊ መልአኽ ዝተነግሮም ናብ ምድረ ግብፂ ተሰዲዶም እዚ ወርሓት እዚ ፈጺሞም እዚ ሕጂ በፂሕናዮ ዘለና ሰንበት ናይ መወዳእታ ኮይኑ ተመየጢ ሰላም መሰጣዊ ንስኺ ሰላም እትዕድሊ ሰላም እትህቢ ሰላመትስ ምዕራፍ 5 ኣብ መሃሊ ተጻሒፉ ከም ንረኽቦ ሎሚ ሰላም ኮይኑ እዩ ሎሚ ምህረት ኮይኑ እዩ እቲ ነዚ ህፃን እዚ ክቐትሎ ዝደሊ ዝነበረ የሎን ሞይቲ እሞ ንዒና ቦታኺ ተመለሲ ተባሂሉ ናይ መወዳእታ ፍጻሜ ኣብ ዝገብርሉ ዘለዉ ሊቃውንትና ኣቦታትና ኸዓ ኣጆኹም ሰላም ኮይኑ እዩ ልብኹም ኣይረበሽ ጸላኢ ሰናያት ረሒቑ ኣጋንንቲ ርሒቑምና ሰላም እንነብረሉ ብቕሳነት እንነብረሉ ብሓንሳብ ሃቢርና ኣምልኮትና እንፍጽመሉ ዘመን ሎሚ እንሆ ይመጽእ ኣሎ እሞ ኣጆኹም ተሓጐሱ ባህ ይበልኩም ተደሰቱ ንምባል ሎሚ ሽግርናን መከራናን ተወዲ እዩ ሽግርናን መከራናን ክውዳ እዩ ኩናትን ድምፂ ኩናትን ስደትን መከራን ዝሓለፈ ከኣኽለና ከምዚ እናሃቢርና ንእግዚአብሔር ኣምላኽ እንተዳ ፀዊዕናዮ ሽግርናን መከራናን ክውዳ እዩ ሰላምን ምሕረትን ከውርደልና እሞ ኣጆኹም ተስፋ ኣይትቑረፁ ተሓጐሱ ባህ ይበለኩም ተዓጊዝኩም ተጸሚኩም ኣብ ደረጃ ዝበፂሕኹም ኢኹም እሞ ካብ ሕጂ ናብ ሰላም ገጽና ክንከይድ ኢና ኢሎም ሞራልን ተስፋን ንምሃብዮም መጺኦምና ዘለዉ እሞ በቲ መጺኦምናን ባሪኾምናን ዘለዉ ርኢናዮ ዘለና ጭራ ሰላም ካብ ካልእ ከባቢ ኣብ ንሕሸሉ ዘለና እዋን ዓለም ብኹናትን ብወረ ኹናትን ኣብ ትሽገረሉን ትርበሸሉን ዘላ እዋን ኣምልኮተ እግዚአብሔር ጠፊኡ ናብ ኣምልኮተ ዲያብሎስ ናብ ሰሎምን ናብ ጎርመራን ናብ ክህደትን ሰብ ክነብር ክሰርሕ ጥራሕ ኣለዎ ከምቲ እግዚአብሔር ዝፈጠሮ ዘይኮነሲ ከም ዝመረፆ ከም ድላዩ ክነብር ይኽእል እዩ ስለዚ እናተባህለ ኣብ ዝመረሉ ዘሎ እዋን ንስኻ ወዲዮ ክትከውን ንሸካ ጓል ተባሂሎም ደቅና ኣብ ዝንገርሉ ዘለዉ እዋን ወላዲ ዝወለደቶም ደቃ ባህሎም ሃይማኖቶም እምነቶም ከየጥፉ ኣብ ትሽቕረረሉ ዘሎ እዋን ከምዚኦም ዝኣመሰሉ ብፁዓንን ቅዱሳንን ኣቦታት ተቐቢልካ ተስፋ ክትሰንቕ ኣብ ሃይማኖትካ ክትጸንዕ እዚ ተረካቢ ኣይኮነን እሞ ብሓቂ እግዚአብሔር ኣምላኽና ሰሎት ኩሉ ዝገበረልና ዝኸበረን ዝተመስገነን ይኹን ናብዚ ክንመጽእ ከለና ቅዱሳን ኣቦታትና ኣብዚ ክመፁ ከለዉ እስኻትኩም እንተዘይትእከቡ እስኻትኩም ሓቢርኩም እንተዘይትጸንሑ ነዛ መዕቆቢትን መጽለሊትን እምነጽዮን ይብል ሰብ ጸግዒ ዋልታ ድሕነት ዝኾነት ቤተ ክርስቲያን ወይ ከዓ እምነጽዮን ኣዴና ንጽሕተ ንጹሓን ቅድስተ ቅዱሳን ድንግል ማርያም ወላዲተ ኣምላክ ጎቦ እምባ መኸወሊ ኮይና ካብ ጸላእትና ትከላኸለልና ድሕነት እትበና ካብ ዝመፀና ሽግርን ፈተናን እተናግፈና እምባ መጽለሊትና መዕቆቢትና ዝኾነት ሃደ ቅድስተ ቅዱሳን ንጽሕተ ንጹሓን ድንግል ማርያም ወላዲተ ኣምላክ ንዓ ኣፍቂርኩም ንዓ ኣኽቢርኩም ኣማላድነታ ኣሚንኩም ቤተ ክርስቲያን ሃኒጽኩም ብስማ ቤተ ክርስቲያን ስለ ዝሃነጽኩም እዛ ቤተ ክርስቲያን እዚኣ እምባና
እዛ ቤተ ክርስቲያን እዚኣ ፀግዕና እዛ ቤተ ክርስቲያን እዚኣ ድሕነትና እዛ ቤተ ክርስቲያን እዚኣ ቋንቋና ባህልና እምነትና ኣብ መሬት ከለና እትህልወና ትዕግስቲ ተስፋ ሞራል ተስንቐና ዝሰርሐናዮ ብሓጎስ ከም ንነብረሉ ትገብረና ምስ ደቅናን ደቂ ደቅናን ተሓዋቒፍና ቃል መምህራንናን ካህናትናን ሰሚዕና ከም ንኸይድ ትገብረና እዛ ቅድስቲ ቤተ ክርስቲያን እዚኣ እዛ ቤተ ክርስቲያን እዚኣ ሓቒፋትና ምስ ትነብር እታ ሰማያዊት ቤተ ክርስቲያን ሰማያዊት ቤትና ምሳ ትመሳሰል ነዛ ምድራዊት ቤተ ክርስቲያንና ነዛ ፀግዕናን ምዕቆይትናን ዝኾነት እንተደኣ ኣኽቢርናያ ነታ ኣማላዲትናን ድሕነትናን ዝኾነት ቅድስተ ቅዱሳን ንጽሕተ ንጹሓን ድንግል ማርያም ወላዲተ ኣምላክ እንተደኣ ኣማልድና ኢልና ለሚናያ እታ ሰማያዊት ዘላ ቤተ ክርስቲያን ከዓ ናትና እያ። ስለዚ ንጽሕተ ንጹሓን ቅድስተ ቅዱሳን ድንግል ማርያም ወላዲተ ኣምላክ ምእንቲ ጻድቃን ጥራሕ ዘይኮነት ምእንቲ ሓጥኣን እተማልድ ኣደ ክሳዕ ንዘለኣለም እታ ብዕለተ ዓርቢ ዝተዋህበትና እነሃ ኣዴኻ እነሆ ወድኺ ተባሂሉ ንዮሃንስ ሓደራ ዝተዋህቦ እነሃ ኣዴኹም ንዘለኣለም ምሳኹም እትነብር ከምቲ ናብ እንዳ ኤልሳቤጥ ምስ ከደታ ወንጌል ሉቃስ ምዕራፍ 1 ተጻሒፉ እንረኽቦ ኣደ ጐይታዬ ናበይ ክትመጽእ እዚ ካበይ ኮነለይ ነፍሰይ ንእግዚአብሔር ተዕብዮ መንፈሰይ ከዓ በቲ ኣምላኸይን መድሃኒየይን ባህ ይብሎ ዝተባህለ ስለዚ ምእንቲ እዚ ኩሎም ወለዶ ብፅእቲ ክብሉን እዮም ኢላ በዕላ ከም ዝተነበየቶ ካብ ምጽኣት ዓለም ክሳዕ ተሓዳስ ሰማይን እዚ ምድሪ እዚ ሓሊፉ ክሳብ ኣብኡ ዝኸይድ ኩሉ ሰብ ማርያም ማርያም ኣማልድና ንስኺ ንድሕነትና ዝኾነ ጐይታ ዝወለድክልና ንስኺ ካብ ዲያብሎስ ዘናገፍክና ንስኺ ተዓፅዩ ዝነበረ ገነት ከፊትኪ ካባኺ ብዝተወልደ መድሃኒ ዓለም ክርስቶስ ገነት ከፊትና ክንኣቱ ገነት ከፊቱ ከእትወና ካባኺ ብዝተወልደ ካባኺ ብዝተረኽበ ካባኺ ብዝተዋሃበ መለኮታዊ ሥጋ ቆሪብና ሰጊድና ድሕነት እንረኽበሉ እናበልና ክሳብ መወዳእቲ ዓለም ክንልምናን ከለና ንሳ ድሕነት ትህበና ነዚ ድሕነት እዚ ምህላው ፈሊጥኩም ከዓ ኣብ ናይ ስደት ቦታ ኣብ ናይ ሽግርን መከራን ቦታ እናተቐመጥኩም ንኹሉ ሓሲብኩም ኣስተንቲንኩም ናይ ሥጋ ሓላፊ በራሲ እዩ ትርጉም የብሉን ሥጋና እንተረብሐ ገንዘብ ኣብ ባንክ እንተተቐመጠ ደቅና እንተጥፋእና ትርጉም የብሉን ደቅና ዝርከብሉ ቤተ ክርስቲያን ክንሃንጽ ኣለና ኢልኩም ብስምኩም ዝተጸውዐ ቤተ ክርስቲያን ብስም ሃገርኩም ዝተጸውዐ ቤተ ክርስቲያን ብስም ቅድስተ ቅዱሳን ንጽሕተ ንጹሓን ድንግል ማርያም ወላዲተ ኣምላክ ዝተጸውዐ ቤተ ክርስቲያን ሃኒጽኩም ስለ ዝጸናሕኹም ኢኹም ጸጋዝን ዝበረኸትዝን ረኺብኩሞ ደይናትና ተትኸውን ከምዚ ኢልና ኣበለና ሰዓት ክንእከብ ኣይምኽኣልናን ዘወተና ተትኸውን ከምዚ ኢልና ኣምልኾ ክንፍጽም ኣይምኽኣልናን እዚ ኸዓ ስለ ዝኾነ እግዚኣብሔር ከዓ ከይትጠፉ ካህናት ደድሕሪኹም ከይትጠፉ መምሃራን ሊቃውንቲ ደድሕሪኹም እናሰደደ ደቅኹምን ደቂ ደቅኹምን ተኣኻኺብኩም ክትነብሩ እግዚኣብሔር ፈጢሩልኩም እሞ ነዚ ሃኒጽኩም ከምዚ ጌርና ክእከብ ዝገበርኩምና ከዓ ክብሪ ምስጋና ንዓኹም ይኹን እንኳ ሓጐሰኩም እንኳዕ ደስ በለኩም እስመ መምህረ ግይብ በረከተ ወየሃውር እምሃይል ውስተ ሃይል እዩ መምህር ክምህር እንተኾይኑ መምህር ክሰበኽ እንተኾይኑ መምህር ክባርኽ እንተኾይኑ ከምዛ መሰለ ናይ መምሃርን መስበኽን ቦታ ናይ መቐደስን ምቆም ማህለትን ቦታ እንተሃልይዎ እዩ ስለዚ ብፁዕ ቅዱስ ኣቦና ከዓ መምህር ሕጊ ኮይኖም ንስኻ መምህር ሕጊ ኢኻ በረከት ነፍስን እስጋን እትዕድል መርገመ ስጋን ነፍስን እተጥፍእ ካብ ሓይሊ ናብ ሓይሊ እትድይብ ኣቦ ብምርካብና እናተባህለ ኩሉ ሰብ ክዝምር እንከሎ ንስኻትኩም ከዓ ነቲ ብድምፂ ብናይ መስኮት ቴሌቪዥን እትሰምዕዎ ዝነበርኩም ብዓይኒ ብተግባር ርኢኹም መስቀል ቅዱስ ፓትርያርክን ብፁዓን ኣቦታትኩምን ስዒምኩም ድምፂ ቅዱስ ፓትርያርክን ድምፂ ብፁዓን ኣቦታትን ብዓይንኹም ርኢኹም ብኢድኩም ዳሃሲስኩም ብእዝንኹም ሰሚዕኹም ክትከዱ ከለኹም እታ ኣብ ኤርትራ ዘላ ቤተ ክርስቲያንን እዛ ኣብ ስደት ዘላ ቤተ ክርስቲያንን ሓደ ሞጋሰን ሓንቲ ቤተ ክርስቲያንን ሓደ ህዝብን ሓደ ዓሌትን ዝኾነሉ ፍጻሜ ዝፍጸም ዘሎ ስለዚ ብፁዕ ቅዱስ ኣቦና ከዓ ካብታ ዝተሸሙራ ዓለት ኣትሒዞም ከምቲ ኣብ ማቴዎስ ምዕራፍ 25 ብዛዕባ መክሊት ክዛረብ እንከሎ እዚ ወሃቢ ነቲ ሓደ 5 ነቲ ሓደ 2 ነቲ ሓደ ከዓ ሓደ ሂብዎም ገሸሞ ብሓራ መወዳእታ ክፀባፅቦም እንከሎ
መጀመሪያ ነተበዓል 5 ምስሓተቶ ወይታይ 5 ይብቃኒ ኣብ ሩስዮ 5 ወሲኸ ከኣኒ ገንዘብካ 10 እቲ በዓል 2 ይብቃኒ እንሆ 2 ወሲኸ ገንዘብካ ክብል እንከሎ ኣታሕያዋይን እሙንን ብውሕድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ኣብቲ ሓጎስን ፍስሓን ዘለዎ ቦታ እቶ እዩ። እዚ መጀመርያ ንመን እዩ? ነቲ ሓደ ቅዱስ ፓትርያርክ ዝኾነ ብእግዚአብሔር ዝተዋህቦ ስልጣን ብመንፈስ ቅዱስ ዝተረከቦ ማዕረግ ንህዝቡ ክባርኽን ክቅድስን ንህዝቡ ከገልግልን እንከሎ ምክንያቱ ቅዱስ ፓትርያርክ እንድሕር ዘየለ ጳጳሳት ሊቃነ ጳጳሳት ክህልው ኣይክእሉን እዮም። ምክንያቱ ሲኖዶስ ማለት ክርስቶስ ንሐዋርያት ዝሃቦም ሲኖዶሳዊ ምሕደራት ሐዋርያት ዝጥቀምሉ ዝነበሩ ካብ ሐዋርያት ናብ ሊቃውንት እናበለ ካብ ወሪዱ ናብ ቦታትና እዞም ሕጂ እንሪኦም ዘለና ሲኖዶስ ክበሃሉ ከለዉ ብመንፈስ ቅዱስ ዝምራሕ መራሕዩ ቅዱስ ፓትርያርክ ዝኾነ ንሳቶም ሓገዝ ሕጊ ንሳቶም ስርዓት ቤተ ክርስቲያን ዝተኽሉ ንሳቶም እንተደይሃሎም ቤተ ክርስቲያን ክቕባእ ኣይክእልን እምነ መሰረት ክንበረሉ እንከሎ ኤጲስቆጶስ ጳጳስ ብዝባርኾ ቤተ ክርስቲያን ተሃኒፁ ክውዳእ ከሎ ጳጳስ ኤጲስቆጶስ ብዝቐብኦ ታቦት ኣቲኖ ታቦት ክነግስ ከሎ ጳጳስ ኤጲስቆጶስ ብዝቐብኦ መሰረት እዩ ዝፍፀም። እዚ ወለዶ እዚ ክቕፅል ምእንቲ ስጋዕ ምፅኣት ከዓ እግዚኣብሔር ኣምላኽ ስለ ዝፈቐደልና ብፁዕ ቅዱስ ኣቦና ነዚ ሰንሰለት እዚ ሒዞም ኣባና ተረኺቦም። ስለዚ ኣነ እቲ ዝሃብካኒ 5 ነዘን ኣብ ውሽጢ ዓዲ ዘለዋ ጥራሕ ኣብያተ ክርስቲያናት ዘይኮነ ኣብ ሙሉእ ዓለም ፋሒሮም ዘለዉ ህዝበይ እናኸድኩ ክባርኽ መክሊተይ እቲ ዝሃብካኒ ንህዝበይ ቃለ ምዕዳን ክህበሉ ግራጀ ክህበሉ ክህነትን ዲቁናን ክቐብኣሉ ብማለት ናብዚ ክመፁ ከለዉ ኣታሕያዋይን እሙንን ኣገልጋሊ ብውሕድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ በዓል 5 ሙሴ ንእስራኤል ካብቲ ዝነበርዎ ስደት ሓልዩ ምስ እግዚኣብሔር ቃል ብቓል እናተዛራረበ እንተጠመዩ መና ካብ ሰማያት ኣውሪዱ እንተፀምኡ ማይ ካብ ከውሒ ኣፈልጊሉ ኢድ መልኣኹ ምስ እግዚኣብሔር እናተራኸበ ክመርሖም ከሎ 5 መጻሕፍቲ ሕጊ ክበሃል እንከሎ ድሕሪ ናይ ሙሴ ኣብ ዘበን ሐዋርያት ከዓ በዓል 2 ተባሂሉ ደሎ ሊቀ ሐዋርያት ቅዱስ ጴጥሮስ መጽሓፍ ብሉይን ሓዲስን ንኽልቲኡ ማዕረ ገይሩ ንሐዋርያት መሪሑ ክሳዕ ሕጂ ንምርሓሉ ዘለና ዝኸደ ስለዚ እዚኣቶም ብውሕድ ተኣሚንኩም ኢኹም ኣብ ልዕሊ ብዙሕ ክሸመኩም እዩ። ኣብ መወዳእታ ዓለም እውን ኩላቶም ኣብ 12 መናብር ተቐሚጥኩም ክትፈርዱ ኢኹም ክብሎም ከሎ ቃል ወንጌልኩም ሰምዐ ቃል ትምህርትኩም ሰምዐ እሱ ኣብቲ ንስኻትኩም ዘለኹም እዚ ስልጣን እዚ ይብዎም። ስለዚ እዚ ስለ ዝሃቦም ንብፁዕ ቅዱስ ኣቦና ከዓ ምስ ብፁዓን ጳጳሳት ካብዚ ደረጃ እዚ በፂሖም እዮም እሞ ቃሎም ክንሰምዕ ክንባርኽ ስለ ዝፈቐደልና እግዚኣብሔር ኣምላኽና ክብርን ምስጋናን ንዑ ይኹን እንኳዕ ደስ በለኩም። እዚ ጥራሕ ኣይኮነን ብፁዕ ኣቦና ኣቡነ ጳውሎስ እውን ካብ ቁምስና ጀሚሮም ብደረጃ ቆመስ ኮይኖም ነዚ ቦታ እዚ ክመርሑ ከለዉ ድሓሩ ናብ ጵጵስና በፂሖም ኣብዚ ቦታ እዚ ኣውሮፓን ዓባይ ብሪጣንያን ዝኣክል ክመርሑ ከለዉ ምስ ስፍሓቱ ምስ ክብደቱ ኩሉኹም ትፈልጥዎ ምስ ዝሓለፈ ሽግርን መከራን ካብን ናብን እናተንቀሳቐሱ እሞ ምስ ዘለዎም ናይ ጥዕና ኩነታት እሞ ኣብ ተፈታኒ ዝኾነ እዋን ኣብዚ ደረጃ እዚ በፂሖም ሕጂ ቅዱስ ፓትርያርክ ተቐቢሎም ህዝቦም ከምዚ ኢሉ ክቕበል እንከሎ ናቶም ኩርዓት ናቶም ፃዕሪ ናቶም ፍረይ እሞ ንዕኦም ከዓ ደስ ዝብል እሞ እግዚኣብሔር ኣምላኽ እንኳዕ ዝረኣዮም ሙሉእ ጥዕና ሙሉእ ክኾነሎም ከዓ ሓገዝትን ደገፍትን ክረኽቡ ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነና። ነዚ ስለ ዝፈለጥኩም ወቲ ዝሓለፈ ኩሉ ሓሊፍ እዩ። ዝፀንዐ ግን ከምዚ እዩ ዝረክብ እቲ ብፅንዓት ዝመላለስ እቲ ተስፋ ዘለዎ ወዲ ሰብ ኣብ ዓለም ክንበር ተኾይኑ ሓጎስ ሰላም ፍቕሪ የድልዩ። ሰላም ፍቕሪ ሓጎስ ክህሉ እንድሕር ኮይኑ ሰላም ክህሉ ኣለዎ። ክትሕጎስ እንድሕር ኮይንካ ሰላም እንድሕር ዘየለ ኣለይኮምካ ክትሕጎስ ሽግርን መከራ እንድሕር ኣልዩ ምፍራሕ ናብን እንድሕር ኣልዩ ክትሕጎስ ኣይትኽእልኒ። ክትሕጎስ እንድሕር ኮይንካ ሰላም ክህሉ ኣለዎ። ሰላም ክህሉ ተኾይኑ ከዓ ፍቕሪ ክህሉ ኣለዎ። ስለዚ ንስኻትኩም ብውሕዳት ከለኹም ተፋቒርኩም ፀኒዕኹም ተስፋ ኣለና ፅባሕ ንጎ ክሓልፈልና እዩ። እዚ ኩሉ ሓሊፉ ብሰላም ክንነብር ኢና ኢልኩም ስለ ተፀመምኩም እሞ ተስፋ ሓጎስ ፍቕሪ ሰላም ኣብ ልዕሊኹም ነጊሱ ኣብዛ ሰላማዊ ዝኾነት ቤተ ክርስቲያን ሰላም ብሰላም ንምልኽ
بحال دمسي إذا كن مولود صنعنا كنا كمستلو ما هنيت لي كونتنا قوم خلو أبيتات بعلوتا مغنياتو قرما بيت كريستياننا دمكت ما هنيت نسخات كن سرزقون كن أو بيت كريستيان زلي كونت ممران قوم خلو نسخات كن بعلوتا بيتشجبان نسوم كابتو مستون إخزيابير كقلقلو خلو إذا هيجي بمريحنات كبسات بنا كن ما هنيت صنعنا بحال دمسي نخزيابير كنا زي حقوسو خلي دست يقولو نحن أول ربنا تتنكفون بحريق كم زاء مسألة حزبن كالنا أبسدت كوينو أمر خوز فتم أبسدت كوينو حضروا زفتم كم زنقع خابز تولدنا انقع نزوزي أقل قلت جيروك زيارير شمنا انقع نزوزي كل مرحبت زيارير فقدنا نزي إلو نقرم كوينا مرحب مالت كقدمو زغيت شقر مكران زغباليهم سلازي نسخاتكم كهنسو سلاز ولدكم اتنا عايز غبال نعاهم نغبال سلاز غانا نقطعتنا نحر تقبلنا نهارات مقبال نهارات نحر تقبلنا نخرستوس مقبال يكون بخمري عبوتاتكم كتقبلوا غلهم قليل نقرأ يكونن إتقاشا خوين استقبلكم يتأمي زبلعكم يعرق زغلونكم نزمل إن جرانات مسقات رح يكونن كلان نفسنا كلان نايسقات رح يكونن انت إذا على እግዚአብሔር كيتصمون زغربهم كيسونوا زمهلهم كيسونوا بحق وانجل زمرهم كيسونوا كيطمو أغاننتي منافقان تقالو خيمن طروهم منتي تباهلو ቅዱሳን አባታትኩም ብዝመረጽዎም ብዝሸምዎም ካህናትን ሊቃውንት መምህራንን መጽኦም ኣነ ነዚኦም ጠሜ ዘብልዓኹም ነቲ ህዝበይ ቃለ ወንጌል ጠቢዎ ዝነበረ ዝመገብኩሞ ነቲ ህዝበይ ዓሪቑ ዝነበረ ዝኸደንኩሞ ነቲ ህዝበይ ሓሚሙ ዝነበረ እግዚኣብሔር መሓርካ ዝበልኩሞ ነቲ ህዝበይ ተኣሲሩ ዝነበረ እግዚኣብሔር ታሕኻ ዝበልኩሞ ማለት ማእሰርቲ ካብ መናፍቃን ማእሰርቲ ካብ ዲያብሎስ ጥሜት ካብ ቃለ እግዚኣብሔር ጥሜት ምርሓቅ ካብ ቅዱስ ቁርባን ጥሜት ካብ ቤተ ክርስቲያን ምርሓቅ ስለ ዝኾነ ካብ ዝርሕቕኩም ከይትነብሩ ብመናፍቃንን ብኻልን ከይትውረሩ ምእንቲ ካህናትን ዲያቆናትን መዘምራንን ፈጢሩልኩም ከምዚ ኢልኩም ከዓ ተኸባቢርኩም ትኸዱ ኣለኹም ስለዚ ኣብ መወዳእታ ንሕና ኩልና ሰብ ምዃንና ጥራሕ ኣኽቢሮም ኣብ ዓዶም ነዚ ቤተ ክርስቲያን እዚ ገዚእና ዋላ ብገንዘብና እንተኾነ ኣብ ዓዶም ሰሪሕና ቤተ ክርስቲያን ኣጥሪና ክነምልኸሉ ደቅና ክመሃርሉ ንሕና ክነከበሉ ኣብ ዓዶም ከይድና ክነምልኽ ክፈጥሩልና ከለዉ ኖርዌጃውያንን ክምስገኑ ዝግብኦም እዩ ምክንያቱ ሰብ ምዃንና ጥራሕ ስራሕ ፈጢሮም ሰብ ምዃንና ጥራሕ ገዛ ሂቦም ሰብ ምዃንና ጥራሕ ከምድላይኩም እምነትኩም ክትፍፅሙሉ ኣለኩም ኢሎም ክህቡና ከለዉ ንሳቶም እውን ምስጋና ይግብኦም እዩ እሞ ዝተመስገነ የብፅሓሎም እግዚአብሔር አምላክ ካና ሃገሮም ሰላም ስለ ዘሎ ኢና ተሰዲድና ንበልዓሉ እንሰርሓሉ እንኸብረሉ እንወልደሉ እነምረሉ ዘለና እሞ ስለዚ ንሶምን ክብሪ ይግብኦም እዩ ስለዚ ክብሪ ብፀሓዮም ንዑንካ ኣብ መወዳእታ ሓጎስ ዝያዳ ስለ ዝተሓጎስኩ ሕውስውስ ይብለንሎ ይሓዋውሰውን ኣለኹ ስለዚ ሓጎስ እንታይ ከም ትብል ይፀፋእካ ሓጎስ መግለፂ የብሉን يأخلن الكاخ أطرح تقول فمر زغنا تكبر تولون تكبرون يجانك كامو أمود داتا خنلون زلي كلها تنحدينا كمان هزرها ونتلون كنمرسهم كنفكرهم كنكبرهم كمان هزصفهم تدعلهم نعفا لكم الله نكبرهم شابكم يتسخلوا مرأيا نحنا كلها تناسل زغنا أبزنا ورن يرون تمسينا مرحبا حوي متيخان يركا كنتا ونجل لباس تصحيح في ظلو يتطافيو زنبرا ودو مسترخوا نسخا جنزريات في غاين لغا نسخة زيارة الكائن لها نسخة عبيد كالون لها نسخة صغير كالون لها أيولون انت هيدايلو نسون هاو بويتا مليسة أبز شكر المكران أبز الدات كوين أزرخ وقوة أنا بغزا أفتنا يبوي بغزا أخبرنا يبوي كي تردعني ينزلنا يبوي زرزيرة كابسات كابكالون رحيقة كساب مسحة سماعتات مقبخ مقب كافقركو هاو بويتا مليسة كمون الله دولي كانوا خم حدا عقل قال يخوض صاري لنا وقو مستمرسة اتبقون دا يقيرو ودا يطفي نيرو ترغيبو حميم نيرو حويب ميت نيرو تنسيو سلازي داس ترحلو أدراش ترحلو سلح تحرادلو ورقا ليوت عبيدو قبرلو إلي عزي تحقوسا مالك سلازي نزمت الناس بكان احنا نقولو بحقوس إنا نقبولو زقبانا مخنياتو اتزور بقليل نقر يكونن سبت اسمه قورت غلي كالو خقبر غلي كالو خون غلي سلازي أمور داتا جن أنا تمني سلوغو متي اللوغو نزبل ቤተ ክርስቲያን አፍደጋ አኽፉት ስለዝኾነ
ብፁዕ ቅዱስ አቦናውን ካብ መጀመርታ ጀሚሮም ትማሊ ብቅድሚ ትማሊ ዝነበረ ዓይን ሓስቦን ዓይን ቆርፆን ዝተዘርበ እንተተዘርበ ዝተባሃለ እንተተባሃለ ንሕና ምሳኹም ኣለኹ ዝብል ንኩሉ ተቐበልቲ ኢና። ኣብዛ ቤተ ክርስቲያን ያለኹ ኣብ ቅዱስ ሲኖዶስ ያለኹ ኣብ እምነተይ ኣለኹ ንዝብል ንኩሉ ክንቅበሎ ኢና። ምክንያቱ ሓደ ሲኖዶስ ሓንቲ ቤተ ክርስቲያን ሓደ ቅዱስ ፓትርያርክ እዩ ዘለና። ነዚ ኣሚኑ ሰብ ኣብ ሓንቲ ቤተ ክርስቲያንና ፀኒዕና ክንነበር ኢና ኢሉ ንዝመፀና ኩሉ ብሓጎስ ብተስፋ ብፍቅሪ ብዕልልታ ኢና ክንቅበሎ ዝግባአና። ትማሊ ከምዚ ትብል ነርካ ክትገብር ሕጂ መፂኻ ቅድሚ ትማሊ ዝትብል ነርካ ዝትገብር ነርካ እንተኢልና ግን እዚ ናይ እግዚኣብሔር ኣይኮነን። እግዚኣብሔር ዝሓተና እውን ትማሊ ቅትማሊ ኣበይ ነርኩም ዘይኮነ ሕጂ ብዛ ሰዓት እዚኣ ኣበይ ኣለኹም ከምቲ ክያታዊ ዘየማን ማለት እዩ። ኣብቲ መፅእ መንግስትኻ ትዘከረኒ ምስ መለ ሽዑ ይቐዲምካ ገነት ክትኣቱ ኢኻ ተባሂልዎ። ስለዚ ነቶም ዝመፁና ኩላቶም ምክንያቱ ስድራ ቤታት እውን ተጨኒቐን ተሸጊረን ክህልዋ ስለ ዝኽእላ ንኩሎም ሓቂፍና ተሓቋቂፍና ክንነብር ኣቦና ምሕረት ሰላም ፍቅሪ ምትሕውዋስ ምክብባር ተሓይሉ ዘሎ ክእከብ እዮም መፅኦም ዘለዉ እሞ ብምምፃእ ናይ ውፁእ ቅዱስ ኣቦና መሬትና ተባሪኹ እንነብረሉ ሃገር ተባሪኹ ተሓይሎም ዝነበሩ ኩሎም ተኣኪቦም ሓንቲ ቤተ ክርስቲያን ሓንቲ እምነት ኮይንና ኢልና ንእግዚኣብሔር ኣምላኽና ነመስግነሉ ሰዓት የምፃልና። ንውፁእ ቅዱስ ኣቦና ምስ ብፃን ኣቦታቶም ከዓ ዕድመን ጥዕናን ይሃበልና። ስለቲ ኩሉ ዝገበርኩሞ ክብሪ ስለቲ ኩሉ ዝበልኩሞ ኣብ መዛዘሚ ውፁእ ቅዱስ ኣቦና ኣፀቢቖም ከመስግኑኹም እዮም። እቲ መልእኽትናቶም እዩ። ቅዱስ ፓትርያርክ ምምፃእ ማለት ናይ ኩሎም ገዳማት ወኪሎም ናይ ኩሎም ብፃን ኣቦታት ወኪሎም ናይ ኩሉ ህዝብኹም ሰላምታን በረኸትን እዮም ሒዞም ኢልኩም መፅኦም ዘለዎ እሞ ሰላምቶምን በረኸቶምን ኣባኹም ይሕደር። ወስብሐት ለእግዚኣብሔር ይሁን። هراي قال هيوت يسمع الله اللي كانت قال هيوت يسمع الله قال هيوت يسمع الله قال هيوت يسمع الله እግዚአብሔር አምላክ ከአድመን ጠናን ይሃቦም አነ ለፈሕሸና እቲ ከወሃበና ዝፀንሐ ቃል ንኩሉ ዝትንክፍ ንኩሉ ድሓዘይ ነይሩሙ እግዚአብሔር ኣብ ልብና ይሕድረና። ሓራይ ካብ ዝብሉ ወፃል ንፁእ ወቅዱስ አቡነ ባስልዮስ ፓትርያርክ ዘኤርትራ ናብኦም ኢና ክንሓልፍ ፅኒልና ክንከታተል እግዚአብሔር ይደግፈና። በስመ አብ ወወልድ ወመንፈስ ቅዱስ አሐዱ አምላክ ይሐድርኩም ተሐድኩም እግዚአብሔር አምላክ ይኽበር ይመስገን። ከምዚ ገረዛእኸም ዘቅድስ ትውጥኹም ዘገረዛእኸምና ክብሪ ምስጋና ይኹን እግዚአብሔር አምላክ። እዚ ንሰሙት ፀርሕና ቃል እግዚአብሔር ድማ ኣብ ልብና ተዘሪኡ ፍረ ዝፈሪ ይበረልና እግዚአብሔር። ከምዚ ኢልኩም ተኣኪብኩም ኣምልኾትኩም ትገልፁ ከለኹም ዓብዪ ስራሕ ኢኹም ሰሪሕኩም ዘለኹም እሞኒ መድሃኒ ዓለም ክርስቶስ ኣብ ማእኸልና ተረኺቡ ሰላምን ምሕረትን ይዓዘልና። ሓቂ ነገር ንሕና ህዝበ ክርስቲያን ከምዚ ገርና ንኣምላኽና ክንፅውዕ ከለና ካልእ ኸ እንታይ ኣብ ምንታይ ኣሎ ትፈልጡ ኢኹም። ስለዚ እግዚኣብሔር ኣምላኽ ዝገበረልና ከምዚ ዝኣኸበልና ባሕርታት ሰጊርና መፂና ክንድና ኣምልኾትና ክንፍፅም ከለና ዓብዪ ነገር እዩ እሞኒ እግዚኣብሔር ኣምላኽ ናይ ኣቦታትና በረኸትን ረድኤትን ኣይፈልየና እግዚኣብሔር ኣምላኽ። ሓቂ ነገር ኣብዛ ቅድስቲ ቤተ ክርስቲያን እዚኣ ኩሉና ህዝበ ክርስቲያን ሰኣሊ ለነ ከይበለ ድሓድር ድውዕልን የብልናን እሞኒ ተሰኣለና ንብላና ቅድስቲ ድንግል ማርያም ኩሉ ሻዕ ኣብ ልብና ሓዲሩ ኩሉ ሻዕ ሰኣለና ክንብል ብዝያዳ ድማኒ ነዞም ህፃናት ንስኻትኩም ዓበይቲ ናይ ኣቦታትኩም እምነት ናይ ርእሶም እምነት ሒሽኩም መፂኹም እቲ ኣውራ ዘፍርሕ ግን ኣብዚ ህፃናት ትወልዱ ሓቂ ነገር ብኦም ኢና እትንመርሖም እሞኒ ነዞም ህፃናት ትምህርቲ ሰንበት ኩሉ ሻዕ ትሰድዎም ግባእ። ትምህርቲ ሰንበት እንድሕር ድልዩ ሓቂ ነገር ሃይማኖት ኣሎ ማለት እዩ። እዚ እንተደየሊ ግን ኣብ ምንታይ ውዕሉ ኣብ ምንታይ ሓድሩ ኣይንፈልጥን ስለ ዝኾነ ኣቦ ኣይከብር ኣዳ ኣይትኸብር። ብቤተ ክርስቲያን ገሮም እንድሕር ዓብዮም ግን ብሓቂ ነገር ቤተ ክርስቲያን ቅድስቲ እያ ቅዱስ ለቅዱሳን ከም ድብል ቅድስቲ እያ ንሳቶም ከዓ ቅዱሳት ኮይኖም ይዓብዩ። ስለዚ ነቦታት ክኸብሮም ማዕርጉን እንተደኣ ኮይኖም ህፃናት ከኽብሮም ኣለዎም። ብህፃን ገርካ ተኸሲስካ ናብ ሓደ ነገር ትበፅሕ ተወንካ ዓብዪ ጥፍኣት የለበሎም እሞኒ ውላድ ሃብኒ ውላድ ሃብኒ ጥራይ ዘይኮነስ እቲ ውላድ እውን ንዓኻትኩምን ንእግዚኣብሔር ንስምር እንተኾነ እዩ እቲ ውላድ ይበሃል። ስለዚ ኣቦታት ኣዴታት ኣብዚ ወላዳት ዘለኸን ኩሉ ሻዕ ብቤተ ክርስቲያን ብዓብዩ ንርእሰና እውን መፂና ተተምሃርና ፅቡቅ እዩ። እንተኾነ ድማ እቶም ህፃናትና ከምዚ ገርና ናብዚ ኸነዕብዮም ከለና
ነዚ ዘመን ዝኽልዎ ኣብዛ ትምህርቲ ሰንበት ዝዓበዩ እዮም ንኽእልዋ እዛ ዘመን እዚኣ። ስለዚ እግዚኣብሔር ኣምላኽ ከምዚ ኢልኩም ብሓደ ዝፀናሕኩምና ክብሪ ምስጋና ይኹኖ። እቲ ትምህርቲ ተማሂርና ኣለና ከምዚ ኣገልግሎት ዝፀናሕኩምና ግን ክብሪ ምስጋና ይኹኖ እግዚኣብሔር ኣምላኽ። እዛ ቅድስቲ ቤተክርስትያን ከምዚኣ ኣብዚኣ ተሰብሲብና ዘለና ኣብታ ሰማያዊት ኢየሩሳሌም ከዓ ሰብሲቡ ብየማን ይቕመና እግዚኣብሔር ኣምላኽ። ኣቦታትና ካህናት ግን ነዚ ኩሉ ነዚ ህዝቢ እዚ ከም ዝገበርኩም ብሓቂ ነገር ኣብ እምነቱ ኣፅኒዕሞ ዘለኹም ክብሪ ይግባአኩም እዩ። ኣቦታት ካህናት ብሓቂ ነገር ከም ዝገበርኩም ንእንጀራ ኣይሰስዖምን እንታይ ደኣ ሰብ ከይጠፍጠ ኢኹም ሰሲዕኩም ዘለኹም ሆነ ዘሕሽኩማ ዘለኹም ኣሰር ናይ ኣቦታትና ቅዱሳን እዚኣ ፅኒዕኩም እዚ ህዝብና ክትሕዝና እግዚኣብሔር ኣምላኽ ሓደራ ንብል። ስለዚ እግዚኣብሔር ኣምላኽ መዓልትና ባሪኽልና እሞን ለይትና ድማ ይባርኸልና። ሎሚ ምሳና ውዒል እሞ መድሃንያን ምሳና ድማ ይሕደር። ባስልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋሕዶ ቤተ ክርስቲያን ኤርትራ፣ ብፁዕ አቡነ ታዲዮስ ጳጳስ ሀገረ ስብከት ጋሽ ባርካ ሊቀ ካህናት ቀሲስ ዘሚካኤል፣ ጸሐፊ ቅዱስ ፓትርያርክ ሊቀ ካህናት ቀሲስ ሙሉ ብርሃን ናይ ንኡስ ሀገረ ስብከት ኖርዌይ ከምኡውን ንኡሳን ሀገረ ስብከታት ናይ ቤተ ክርስቲያን ጽርሐ አርያም ቅድስት ማርያም ኦስሎ ሰበካ ጉባኤን ካብ ሙሉእ ሃገረ ኖርዌይ ዝመጻእኩም ኣቦታት ሊቃውንቲ ካህናት ከምኡ ዲያቆናት ትምህርቲ ሰንበት ኣቦታት ኣዴታት መንእሰያት ህፃናት ብልዑል እግዚአብሔር ስም ከመይ ኣለኹም? ከመይ ቀኒኹም? ከመይ ኣለኹም? ኣምላኽ ቅዱሳን መድኃኔዓለም ኢየሱስ ክርስቶስ ናይ ቤተ ክርስቲያንና ኣምላኽ ብደሙ ዘጥረያ ጎይታ ኢየሱስ ክርስቶስ ክብሪ ምስጋና ንብፅሐዮ። ምዕራግ ጸሎት ኣቁራሪተ መዓት ሰዓሊተ ምሕረት ወላዲተ ኣምላክ ቅድስት ድንግል ማርያም ንጽሕት በድንግልና ስርጉት በቅድስና አማሊዳ ምስ ወዳ በየማኑ ንምቋም ይብቃና። እግዚአብሔር ናይ ቅዱስ ፓትርያርክ ቃል ድሕሪ ምስማዕ ካልኣይ ዘረባ ኣይፍቀድን እዩ። ግን ፍቃዶም ስለ ዝኾነ ካብ መስዋዕት ምእዛዝ ይበልፅ ስለ ዝኾነ ድማ ናቶም በረኸት ንኩላትና ይብፅሐና። እግዚአብሔር የኽብረና። ህዝቢ ኖርዌይ ኣብዚ ሎማዓንቲ ተኣኪብኩም ዘለኹም ብደረጃ ቅድስቲ ማርያም ጽርሐ አርያም ኦስሎ ጥራይ ዘይኮነስ ብደረጃ ሃገረ ስብከት ኖርዌይ ዘሎ ንኡስ ሃገረ ስብከት ነዚ ኣማኺሉ ኣብታ ብዙ ዝተደኽመላ ብዙ መስዋዕት ዝተከፍለላ ፈተናታትን ተፃወታትን ሓሊፋ ሰጊራ ናታ ቤተ ክርስቲያን ክትውንን ዝኸኣለት ቤተ ክርስቲያን ኣብዚ ተማኺልና ኩላትና ክንርከብ ስለ ዝገበሩ ብሽም ንኡስ ሃገረ ስብከት ኖርዌይ እግዚአብሔር ይመስገን። እልል ኢልኩም ድማ ኣመስግኑልኝ። ብሓቂ ዑደት ናይ ቅዱስ ፓትርያርክ ሎሚ ሓደ ወርሒ ጌርና ኣለና። ዕለት 30 ጥቅምቲ ከምቲ ሊቀ ካህናት ዝበልዎ ኣብዚ ጉዕዞ እዚ ቤተ ክርስቲያን ብዙሕ ነገራት እግዚአብሔር ጸሎትኩም ሰሚዕ ኣለኹ ምህልላልኩም ድማ ተቐቢለ ኣለኹ ዝበለሉ ጊዜ ምዃኑ ኢየሱስ ስዱድ ተስፋሆሙ ለስዱዳን ስለ ዝኾነ ናትና ስደት በዚ ምድሪ ጥራይ ዘይኮነስ ገና ካብ ኣዳም ክንስደድ ከለና እውን ተስፋ ከም ዘለና ስለ ዝተነግረና እሞ ተስፋና ሙሉእ ክኸውን ብእምነትና ክንጸንዕ ብሃይማኖት ጸኒና እዛ ምድራዊት ስጋና ተሓልፍ እያ ዘይተሓልፍ ነፍሲ ስለ ዘላትና ኣብታ ዘይተሓልፍ መንግስቱ ከቕምጣ እታ ነፍስና ፈጣሪና እግዚአብሔር ቅዱስ ፈቃዱ ይኹነልና። እንኳን ደስ በለኩም፣ እንኳን ደስ በለና። ሕራይ ነቦና ብፁዕ አቡነ ጳውሎስ ኣቦና እዮም። ካብ ቀደም ካብ ሕጂ እቲ ኩሉ ኪደት ናይዚ ዓድና ናይ ኤሮጳ ሙሉእ ፈልጥዎ እዮም። ዝያዳ ግን ናይ ሃገረ ኖርዌይ ከዓ ኣጥዕዮምን ኣፀቢቖምን ዝፈልጥዎ ብናቶም ጸሎት ብናቶም በረኸት ኢና እዚ ረኺብናዮ ዘለና። ስለዚ ንዕኦም ዕድመን ጥዕናን ይሃበልና።
ولا حميمهم كله بحيلهم دموцو አይገጥፉን የምነዛዓዲ ስለዚህ በረኸቶም ያሰለና በሐቂ እዚ ህዝብ ዝክእከብ ከሎ እሶም ተዘይጸንዑ ቅዱስ ፓትርያርክ ኣብዚ ኣበይ ማእተው ንሕና ከም ንኡስ ሃገረ ስብከት ተዘይንጸንሕ ብፁዕ ኣቦና ኣበይ መዕረፉ ሰበካ ጉባኤ እንተዘይነብርከ እዚ ኩሉ ህዝቢ ኣበይ መዕረፍ ህዝቢ እንተዘይነብርከ እዚ ህንፃ እዚ ኣበይ ምስ ተረኸበ እዚ በረኸት እዚ ኣበይ ኮይና ምተቐበልናዮ ስለዚ ካብቲ ዝነኣሰ ህፃን ክሳብ ትዝለዓለ ኣቦ ኢና ተራኺብና ዘለና ኣብዚ ናይ ኩሉ ድምር እዩ እዚ ቤተክርስትያን እዚ ኮይኑ ዘሎ እሞ እግዚኣብሔር ኣምላኽ ከምቲ ዝተባሃለ ዓንቶ ወይ ክደግሞ ስለዘይክእል ኣብ ቅድሚ ኣቦታት እዚኣ ሰማያዊት ኢየሩሳሌምን እዚኣን እታ ሰማያዊት ኢየሩሳሌምን ሓደ ተምሳልያ እዚኣ ከምዚኣ ኢልና ፃዕዳ ተኸዲልና ኩላትና ምስ ኣቦታትና ተመራሪሕና ነታ ዘይተሓልፍ መንግስቲ ክንወርሳ ሙሉእ ተስፋ ኣለና ደቂ ተስፋ ስለ ዝኾንና ኣብኡ ብሰላም ንኩላትና ብሰላም ይእትወና እግዚኣብሔር ሓራይ ካብ ዝህቦ ወፃል ናይ ሊቃውንቲ ክህልወና ሓንቲ እልልታ ምህባልና ናብኡ መሰግና ሕራይ ባሪ እግዚኣብሔር ቅዱስ መዓልትን ቅዱስ ዕለት ንገይርዎ በዞም ኣቦታትና ክንባረኽን ክንቅደስን ዘብቅዓና ደጊመ ክብርን ምስጋናን ኣምልኮን ስግደትን እግዚኣብሔር ኣምላኽና ይኹን። ካብዚ ምቕፃል ነዞም ኣቦታትና ዝኸውን ምስጋና ቅኔ ክገብሩልናዮም ኣብዚ ሊቃውንቲ ባለ ቅኔ ጥበበኛ እዩ። ባለ ቅኔ ከመስግንን ቤት ካህንዝን ጥበበኛ ጥበብ ካብ እግዚኣብሔር ስለ ዝወሃቦ ነቲ ዝወሃብ ትምህርትን ነቲ ዝተዋህቦ ጥበብን ነቲ ዝቐርብ ምስጋናን ብዝግባእ ክንክተሎም ክንሰምዖም ቤተክርስትያን ሓደራት እዮም። መምህር ጌታ ኤርምያስ በመጀመሪያ ሰላምታ ተቀበሉ። ብፁዕ ወቅዱስ አቡነ ገብረመስቀል ብፁዕ አቡነ ታዲዮስ ሊቀ ጳጳስ ሀገረ ስብከት ጋሽ ዋርካ፣ ብፁዕ አቡነ ጳውሎስ ሀገረ ስብከት ኤውሮፓን ከምኡውን ኢንግላንድን ማለት እዩ ሊቀ ካህናት ዘሚካኤል አብርሃ እንኳን ብድሓን መጻእኹም ሰላም ከመይ ኣለኹም? ሕራይ እምበኣር ንክብሪ ነዞም ኣቦታት ንክብሪ ብፁዕ ቅዱስ ኣቦና ኣቡነ ባስልዮስ ዝኸውን እግዚኣብሔር ዝገለፀለን ንስኹም ካብ ጸሎት ሓግዙኒ ንእግዚኣብሔር ዝገበረልና ውዕለት ከመስግነ ማለት እዩ። ቃልየ አጽም እግዚኦ ቃልየ አጽም እግዚኦ ወለቡ ጽራህየ ሊቀ ጳጳሳት ባስልዮስ ሊቀ ጳጳሳት ባስልዮስ ፍሬ ደብረ ድማህ በጸጋ ሊቀ ጳጳሳት ባስልዮስ ፍሬ ደብረ ድማህ በጸጋ ሊቀ ማህሌት ባስልዮስ ወልደ መርቆራ በጸጋ በረከትከ ቅድስት ይእዜ በረከትከ ቅድስት ይእዜ ላዕለ ኩልነ ህድጋ በረከትከ ቅድስት ይእዜ ላዕለ ኩልነ ህድጋ ሕራይ ቅዱስ ኣቦና ማህሌታዊ እዮም ሊቀ ማህሌት ዝበልኩ ብምክንያት እዩ ንነዊሕ ዓመታት ኣብ ደብረ ኮል እንዳኣብነብሮ ኣምላክ ማህሌት ናእሽቱ ኮይና ርብሻ ብልናን ኮነ ንቅረታ እንዳሓለትና ሽበ ግዜ ፈላሲን ማህሌታዊ ኢልናስ ንዘራረበሉ ነርና እሞ እግዚአብሔር ከዓ ንዝብ ክዕቦን ከምዚ ኢልና ንሪኦም ከዓ ክብን እግዚአብሔር ይኹን ወዲ መዝሙሮም ማህሌታዊ እዮም ኩሉኦም ማለት እዩ እግዚአብሔር ከምዚኦም ዓይነታት ቦ ስለ ዝሃበና ክብሪ ምስጋናን ይኹን ነው። ሕራይ ቃልየ አጽም እግዚኦ ወለቡ ጽራህየ
አምላቼ አምላቼ ጊዜ ከመሐፀር አምላቼ ገይስ ሀቤከ አምላቼ ገይስ ሀቤከ ኤውሮጳዊት ማህበር ኤጲፓፒቶሪ ዘስማ ኤውሮጳዊት ማህበር ኤጲፓፒቶሪ ዘስማ አንከረት ወሰመየት በአማን አንከረት ወሰመየትከ ባስልዮስ ሰላማ አንከረት ወሰመየትከ ባስልዮስ ሰላማ እስመ ወሳይናሃ አይመረት ቀዲሙ ወደዚህ አከማይተማ እስመ ወሳይናሃ አይመረት ወደዚህ አከማይተማ እዚ ማለት አብያተ ኤጲፓቶር ቤተክርስቲያን ማለት ሁለን አብያተ ቤተክርስቲያን ኤውሮጳ በዚ ትሕትና ናይ ቅዱስ አቦና ኣዝየን ተደንበን ተሓጎሰን ደስ ይብለን ስምኩም ከማን ከምቲ ባስልዮስ ዘይኮነ ተወሳኺ ሰላማ ኢለን ሰሚናኹም አብያተ ቤተክርስቲያናት ኤውሮጳ ምክንያቱ እቲ መፈፀምታ ማህተም ወይ ከዓ ነቲ መድሓኒት ኣብ ትሕቲ ክርስቶስ ምስሎም ስለ ዘሎ ኢለን እየን ብጣዕሚ ተደኒበን እሞ ስለዚ ክብሪ እግዚኣብሔር ይሁን እልልታ እስካብሉ እግዚኦ ሚበዙ እለ ይሳቅዩኒ እግዚኦ ይበዝሑ እለ ይሳቅዩኒ ብዙሃን ቆም ላዕሌየ ፍሬ ባስልዮስ ጳውሎስ ወታዴዎስ ሊቅ ፍሬ ባስልዮስ ጳውሎስ ወታዴዎስ ሊቅ ላይካነ ገዳማት ኤርትራ ባርኩ ማህበርነ ባርኩ ለነ በራቸ ቅዱሳን ሐራ ባርኩ ለነ ባርኩ ማህበርነ በራቸ ቅዱሳን ሐራ እስመ በረከትክሙ ኮነ ኃይለ ጽድቅ ፍጹም እስመ በረከትክሙ ኮነ ኃይለ ጽድቅ ፍጹም ከመ ያዕቆብ ለዕዝራ እስመ በረከትክሙ ኃይለ ጽድቅ እስመ በረከትክሙ ኮነ ኃይለ ጽድቅ ፍጹም ከመ ያዕቆብ ለዕዝራ ፍሬ ናይ ቅዱስ ፓትርያርክ ዝኾንኩም ቅዱስ አቦና አቡነ ጳውሎስ ከምኡ ቅዱስ አቦና አቡነ ታዴዎስ በቲ ቅዱስ ዝኾነ በረከትኩም ባርኮና ምክንያቱ ብበረከት ብዙሕ ነገር ስለ ዝቀም ማለት እዩ ምክንያቱ ኣብ ስደት ሃገር ክሳብ ዘለና ሲ ስደትና ከምቲ ናይ ቀዳሞት ኣቦታትና ከም ናይ በዓል ያዕቆብ ዝተባረኸን ስደት ክኾነልና እቲ ናትኩም በረከት ኣባነ ሕደጉልና ውፅኢት ናይ ቅዱስ ፓትርያርክ ዝኾንኩም ንብራል እሞ ወስብሐት ለእግዚአብሔር ከይበዝሕ ብፁዕ ወቅዱስ አቡነ ባስልዮስ፣ ብፁዕ አቡነ ሊቀ ጳጳስ አቡነ ታዴዎስ፣ ብፁዕ አቡነ ጳውሎስ ሊቀ ካህናት ቀሲስ ዘሚካኤል አቦታት ሐዋርያት ከመይቀሊኹም ከመፂኹም እግዚአብሔር አምላክና ክብሪ ምስጋና ይብፅሓዮ ዘብፅሓና በዚ ኩሉ ኣብ ዝርኢናዮ ዘለና እግዚአብሔር አምላክ ስለዝሐጎሰና ደስ ስለዘበለና ልብና ድማ ብሓጎስን ብደስታን ስለዝመልአ ብዝማሬ ነቦታትና እግዚአብሔር አምላክ እናመስግንና ነቦታትና ክነመስግን አቦታት ፈቃድኩም እንተዳ ኮይኑ ቃል እግዚአብሔር አምላክ ኣብ ቅድሚኹም ንሕና ደቅኹም ክነንፅሕ ቃልየ አጽም እግዚኦ ወለቡ ጽራህየ ቃልየ አጽም እግዚኦ ወለቡ ጽራህየ በስመ አብ ወወልድ ወመንፈስ ቅዱስ ሥላሴ በስመ አብ ወወልድ ወመንፈስ ቅዱስ ሥላሴ ለክብረ አበዊየ እሰግድ በቅኔ ያሬድ ውዳሴ ለክብረ ባስልዮስ እሰግድ በቅኔ ያሬድ ውዳሴ በስመ አብ ወወልድ ወመንፈስ ቅዱስ ሥላሴ ለክብረ አበዊየ እሰግድ በቅኔ ያሬድ ውዳሴ ነላዊ አባግዕ ባስልዮስ እስራኤል ነላዊ አባግዕ ባስልዮስ እስራኤል ጻማ ዚአሁ አደመ ኖላዊ አባግዕ ባስልዮስ እስራኤል ጻማ ዚአሁ አደመ አባጋ አላባ ሄራን አኮኑ እንዚያ ሰቃል ገዳመ አባጋ አላባ ሄራን አኮኑ እንዚያ ስተርኢ ገዳመ አቦና ብፁዕ አቦና ከምቲ
ናይ እግዚአብሔር አምላክ እስራኤል ተባሂሉ ተፀውዐ ያዕቆብ ናይ ላባ ኣባጊዕ እንታይ ገይሩ ልበቱ ገይሩ ኣብ ኩሉ እናጓሰየ እትናቱ ዓሲ እትናቱ ዝተዋሃቦ ናይ ኣባጊዕ ካብ መጠን ላዕሊ በዚሑ ኣብ ነበረ ባስልዮስ ድማኒ ካብ ምድሪ ኤርትራ ከምዚ ሃቡና መርጌታ ኤርምያስ ክብሎ ፀንሐ ካብ ናይ መምህርና ዋላ በይ ቀሲስ ሊቀ ካህናት ቀሲስ ዘሚያል ክብሎ ፀንሑ ካብ ናይ መምህርና ናይ ኣብነት ምሕደራ ናብ ናይ ቅዱስ ሲኖዶስ ስጋብ ኣብዚ ናይ ቅስና ከምኡውን ስጋብ ናይ ፓትርያርክ ኮይኖም ነዚ ዘለናሉ ቤተክርስትያን ሙሉእ ኤውሮጳ ሃገሩ ናቶም ሰላም ከምዝብሎ ክንገር ፀንሐ ሰላሞም መልኣከ ሰላም ተባሂሎም ተፀዊዖምሉ ንኩሉ ኣኪቦም ከምዚ ገይሮም ይዕንቢቦም ናኸዱ ኣለዎም እሞ እቲ ናቶም ዓሲ ከም ሐዋርያ ቅዱስ ጳውሎስ ዝበሎ ኣብ ሰማያት ዝበዝሕን ዝበለፀን ኣደመ ዝበለፀ ዝፀበቐ ኮይኑ ማለት እዩ። ደብረ ማርያም ትፄውእ ስመ ባስልዮስ ቅዱስ ደብረ ማርያም ትፄውእ ስመ ባስልዮስ ቅዱስ ኣንጣነ ነፀረት ግብተ ስመ ተዚአሁ ሃዳስ ኣንጣነ ነፀረት ግብተ ስመ ተዚአሁ ሃዳስ ባለና ፀንሐ ንሕና ኣብዚ ዘመን እዚ ኣብዚ ኤውሮፓ መፂና ንመጀመርያ ግዜ ናይ ኣባ ታሪክ ኣብዚ ደብሪ እዚ መፂና ከምዚና ኮፊና ፓትርያርክ ነቆሉ ዘለና መጀመርያ ግዜ ንሕና ማለት እዩ። ቅድሚ ሕጂ መፅኦም ነይሮም መሰለኒ ግን ኣብቲ ንሕና ዘመንና ዝነበረሉ ንመጀመርያ ግዜ እዩ። ስለዚ ሓድሽ ዝኾነ ናይ ኣቡነ ባስልዮስ ኣብ ናይ ሓድሽ ናይ ኣቡነ ባስልዮስ ዓመታት ዝገበረ ዘይኮነስ ሓድሽ ሲመት ስለዝኾነ ኣብዚ ሓድሽ ዝኾነ ሲመት ነዚ ስለዝረኣየት ነቲ ሓድሽ ዝኾነ ሲመት ነዚ ስለዝረኣየት እንታይ ጌራ ስሞም ትፅዋዕ ኣላ ብቅድስና ብፀሎት ብዝማሬ ስሞም እናፀዋት እናኸብከበት ናብዚትራ ማለት እዩ። ኣምላክ ገይስ ሃብየከ ፀማት ነፍስየ ለከ ኣምላክ ገይስ ሃብየከ ፀማት ነፍስየ ለከ ፀማት ነፍስየ ለከ ኣምላክ ገይስ ሃብየከ ፀማት ነፍስየ ለከ ቤተ ክርስቲያን ትሰብህ በትረ ባስልዮስ ፌንሙ ቤተ ክርስቲያን ትሰብህ በትረ ባስልዮስ ፌንሙ በትረ ባስልዮስ ፌንሙ ወታዴዎስ ዘውገ ጳውሊ ጸወርተ ስሙ ወታዴዎስ ዘውገ ጳውሊ ጸወርተ ስሙ አንጣነት ይሐድስ ዘልፈ ኩለሄ አንጣነት ይሐድስ ዘልፈ ኩለሄ ውርዛዊ ንጽሕና ቀዲሙ አንጣነት ይሐድስ ዘልፈ ኩለሄ ውርዛዊ ንጽሕና ቀዲሙ ቤተ ክርስቲያን ንባስልዮስ ቅዱስ ብፁዕ ቅዱስ አቡነ ባስልዮስ ነቲ ግሩም ዝኾነ በትሮም ስለዝኾነ ተመስግኖም ከምኡውን መስቀል ዘውግ ናይ ኣቡነ ታዴዎስን ናይ ኣቡነ ጳውሎስን ዘውግ ዘመዱ ዝኾኑ ጸወርተ ስሙ ቅዱሳን ሊቃነ ጳጳሳት ኣብ ኤርትራ ዘለዉ ይኹኑ ብፁዓን ኣቦታት ወላ ኣብ ምድሪ ኤውሮጳ ዘለዉ ይኹኑ ተፀዋዕነቱ ናበዩ ናብ ኣቡነ ባስልዮስ እዩ። ምክንያቱ ምሕደራ መሳልን ስለዝኸይድ ንሕና ተፀዋዕና ነመኒ ንሕና ካብ ምእመናን ናብ ሰብዓ ጉባኤ ናብ ንኡስ ሃገረ ስብከት ከምኡ እቶም ሊቃነ ጳጳሳት ናብኡ ዘሎ ተፀዋዕነቱ ናመኒ ናብ ብፁዕ ቅዱስ ፓትርያርክ ርእስ ናይ ኩሎም ስለዝኾነት ርእስ ናይ ቤተክርስቲያን ርእሳ ንሱ ስለዝኾነት እንታይ ትኸውን ኩሉ ግዜ ብምስጋና ነቲ ሰናይ ዝኾነ መጓስኦም ተመስግን። ምክንያቱ በቲ ናይ ኣቦታት ቀዲሙ ኣቐዲሙ ዝወሃበ እምነት ነቦታት ካብ ሐዋርያ ቅዱስ ጳውሎስ ዝበሉ ወዲ ጢሞቴዎስ በታ ቀዳሚት ነቦታት ናይ ዝወሃበ ገድሊ እምነት ብኣተጋደል ከም ዝተባህለ ነርሳውን ቅዱስ ቤተክርስቲያን ንዖም እናፀውዐትና ኣመስገነት በቲ ናቶም መገዲ እናኸረት ላይገብር ነቲ ናይ ቀዲም ዝኸነ እምነት ብኡ ጉብዝናኣ ንእስነታ እናሓደሰት ትነብር ማለት እዩ። አንጣነት ይሐድስ ዘልፈ ኩለሄ አንጣነት ይሐድስ ዘልፈ ኩለሄ ውርዛዊ ንጽሕና ቀዲሙ ነበር ለለጌ ሰማሙ እሺ ለለጌ ሰሙ አሙ እግዚኦ ዋሙ እሺ እግዚኦ ሚበዙ
እለ ይሳቅዮኒ ሌተ ብዙኃን ቆሙ ላዕሌየ እግዚኦ ትትፌሳህ ጥቀ መቅደሰ አብርሃም አብ በርየተ አበው ሰለስቱ ትትፌሳህ ጥቀ መቅደሰ አብርሃም አብ በርየተ አበው ሰለስቱ መቅደሰ አብርሃም አብ ጽድቀ ዚአሃ ባሕቲቱ መቅደሰ አብርሃም አብ ጽድቀ ዚአሃ ባሕቲቱ በከዊነ አብርሃም አብ አንጣነ ነጋድያን ታቱ በከዊነ አብርሃም ኄር አንጣነ ነጋድያን ትፈቱ አንጣነ ነጋድያን ትፈቱ ቤተ ክርስቲያን መገብር ወይ ቤተ መቅደስ መቅደሰ አብርሃም ቤተ አብርሃም ልክ እንታይ ኮይና ብሰለስተ አበው ብምርአዩ ቅዱስ አቡነ አብርሃም ታይኮይኑ ተሓጒሱ ደስ ይልዎ ቅድስት ቤተ ክርስቲያና ድማ ነዞም ሰለስተ ብፁዓን ኣቦታት ሎም መዓልቲ ብምርኣያ እንታይ ኮይና ደስ ይልዋ ተሓጒሳ ምክንያቱ ብናይ አብርሃም ብምዃን ብናይ አብርሃም ክዋኒ ኄር ብምዃን አብርሃም ከም ተፀወዐ ቅድስት ቤተ ክርስቲያና እውን ኄር ኮይና ነጋድያ እንዳትገብር እያ ትፈቱ ነጋድያን ስለትፈቱና ካብ መፂና ኩሉ ነገራትና ገዲፍና ኩሉ ነገራትና ኣወንዚፍና ነጋድያን ኣቦታት ገያሾ ስለዝመፅና ኢልና ናብዚ መፂና ኣለና ማለት እዩ። እግዚአብሔር ነግሰ ኃይሎ ወቀነተ እግዚአብሔር ነግሰ ኃይሎ ወቀነተ ባስልዮስ ዘወንጌላዊ መርአተ ክርስቶስ አባይ መርአተ ክርስቶስ ንጽሕት መርአተ ክርስቶስ ህሪት በአይነ ቄርሎስ ንጻርየ መርአተ ክርስቶስ አባይ በአይነ ቄርሎስ ንጻርየ ይትሃብር በአይንተ ንስጡል ዘአልቦ ድማርየ ይትሃብር አይንተ ንስጡል ዘአልቦ ድማርየ ለቤተ ክርስቲያን ባስልዮስ እስመ ዘሚካኤል ፈካርየ ለቤተ ክርስቲያን ባስልዮስ እስመ ዘሚካኤል ፈካርየ ወደብረ ማርያም ትጸውር እንዘ በዝማሬ መስቀለ ዘባስልዮስ መስቀሎ መካርየ መስቀሎ መካርየ መቁረርየ መስቀሎ መቁረርየ እሺ መስቀሎ መቁረርየ እሺ ናይ ባስልዮስ ዝወንጌላዊ ዝኾነ ባስልዮስ ቅዱስ ባስልዮስ ብዓይኒ ናይ ቅዱስ ቄርሎስ ቀዳማዊ ናይ ቅዱስ ኣቦታት ቄርሎስ ካልኣይ ሳልሳይ ወይ እውን ባታሪ ዝሓልፉ ኣቦታ ዝሓልፉ ቦና ኣቡነ ቄርሎስ ብናቶም ዓይኒ ንምንታይ ቤተ ክርስቲያን የጥምትዋ ነታ መርዓት ናይ ክርስቶስ ዝኾነት ቤተ ክርስቲያን የጥምትዋ ምክንያቱ ኣብቲ ናይ ንስጥሮስ ናይ ምንፍቕና ሕብረት ንኸይህልዋ ኣበይ ኣብቲ ናይ ምንፍቕና ቦታ ሕብረት ንኸይህልዋ ብዓይኒ መን የጥምትዋ ብዓይኒ ናይ ቄርሎስ ገይሮም የጥምትዋ ምክንያቱ ባስልዮስ ዘቤተ ክርስቲያን ናይ ቤተ ክርስቲያን ቅዱስ ዝኾነ ባስልዮስ ንዖም እንታይ ዝገብር ንዖም ዝሕግዝ ንዖም ዘስተናግድ ምስኦም ተሓጋጋዚ ዝኾነ ፈካሪ ዝኾነ ንኩሉ ዝርክብ ንኩሉ ዝረክብ ንኩሉ ብፅቡቅ ገይሩ ፈትሒቱ ከርክብ ዝኽእል ቀሲስ ሊቀ ካህናት ዘሚካኤል ስለዝሓረ እያ። ደብረ ማርያም ድማ በዝሎም መዓልቲ እዚ ብዝማሬ ጌራ ሽሞ እንታይ ዝገብር ትፅውዕን ትቅድስን ምክንያቱ መስቀል ናይ ክርስቶስ ናይ ኣቡነ ባስልዮስ ነትናቶም ነዝናህና እንታይ ዝኾነ ፀር ዝኾነ ወይ ከዓ ፈተና እንታይ ስለዝገብር መግረርየ ስለዘርሐቀልና እዩ። ወስብሐት ለእግዚአብሔር ወለወላዲቱ ድንግል ሊቃውንትና እግዚአብሔር አምላክ የዳብረና ብሓቂ ንቅዱሳን ኣቦታትና ብቃል ገሊፅካን ኣማሳጢርካን ገሊፅካን ኣንቢብካን ኣይከኣልኒ እዩ። እግዚአብሔር አምላክ
ስለዚህ ምስ ግዜ ዘለና ሕፅር ከነብሎ ኢና እግዚአብሔር አምላክና ነዚ ሰዓትን ነዚ ዕለትን ብቅዱሳን አቦታትና ዝባረኸና መስቀሎም ኣብ እሙራና ኣብ ልብና ዝሓደረ እግዚአብሔር አምላክና ክብርን ምስጋናን ይሁኖ። ካብዚ ምቕፃል ናብ ሊቀ ካህናት ሕራይ ኩሉ እቲ ዝበሃል ተባሂሉ እዩ። እቲ ዝተዋሃበ ክብርን ምስጋናን ሊቃውንትና ዓድመን ጥዕናን ይሃበልና። ኣብ መወዳእታ ሓንቲ ዝረሳዕ ዋላ መዘከርታ እውን ይቦሙኒ ኩሉ እትገብርዎ ዘበለ ኣብ ቅድሚ ቅዱስ ሲኖዶስ በፂሑ ልዑል ምስጋና እዩ ዘሎ። ምክንያቱ ብሓቂ ንስኻትኩም ናይ እምነት ጥራሕ ዘይኮነ ልምዓታዊ መደባት ዝሕተት ሓገዝ ናይ ገዳማት ዝሕተት ሓገዝ ናይ ኣብያተ ክርስቲያናት ዝሕተት ንገዳማትኩምን ንኣብያተ ክርስቲያናትኩምን እትገብርዎ ኣበርክቶ ኩሉ ግዜ ብፃዕና ቦታት ጸሎት እናገበሩ እዮም። ናይ በዓል ቅድስቲ ድሜና፣ ናይ በዓል ደብረ ቢዜን ካልኦት ገዳማት ኩላቶም ገዳማትና መሰረት እምነትና ስለ ዝኾና ገዳማትና መሰረት ናይ ሃይማኖትና ገዳማትና ናይ ሊቃነ ጳጳሳትን መበገስን መፈልፈልን ስለ ዝኾና ናይ ሊቃውንትን መምህራንን መፈልፈል ስለ ዝኾና ገዳማትና ከይዓንዋ ገዳማትና ከይፅጎሙ ኢልኩም ትገብሮ ሓገዛት ኩሉ በፂሑ ቅዱስ ሲኖዶስ እናመስገነ እዩ። እሱ ጥራሕ ደይኮነ ኩሉ ኢኹም ትገብሩ ስድራ ቤትኩም ይኹን ካልእ እውን እንኳን ንዝሓመመ ትፍውሱ ንዝሞተ እውን ኣብዚ ከይተርፍ ምእንቲ ኣብ መቃብር ዓዱ ናብ ወለዱ ክኣቱ ኣለዎ ብማለት ኣዋፂኹም ትገብሩ ሓገዛት ኩሉ ግዜ ቤተክርስትያንና እናመስገነት እያ። ቅዱስ ሲኖዶስካ እናመስገነኩም እሞ ነዚ ናይ ምስጋና እውን ከይሓለፍና ክንጠቅስ ኣይንደልና። ስለዚ ብፁዕ ኣቦና ኩኑ ቡሩካነ ወተወፈዩ ብርሃነ ኢሎም ንኩላትና ክባርኹና እዮም። ንኩላትና ከዓ ማይ ደግኒ ክነፅጉልና እዮም። ምስ ዘሎ ሰዓታት ኩላትኩም በብሓደ ኣብ ቅድሚኦም ኮንኩም ድሕር ተባሪኽኩም ማለት እሞ ኣቦና ክባርኹና እዮም ንኩሉ ክነፅጉልና እዮም። ስለዚ ብጌርና በረኸትና ክንዓፅቡ ሓደራ ንብልና። ሕራይ እንታዮም ኢሎም ኩሉ እዚ መለለይ ኣለዎን እናቱ ናይ ስራሕ መለለይ ኣለዎ ናይ እምነት መለለይ ኣሎ። መንነት ክንብል ከለና ምናልባት ምስካለ ከይተሓዝ መንነት ናይ ቤተ ክርስቲያንና ኸ ኣብ ዝኸድናዮ ቦታ ኣብ መገሻና ገሽና ንወርሒ እንድሕር ገሽና ቤተ ክርስቲያን ክንሳለም ክንቆርብ ከለና እዛ መንነት እዚኣ ክትህልወና ከላ ናብ ዝኸድና እንትኸድና እዛ መንነት እዚኣ ዝሓዘ ሓንቲ ቤተ ክርስቲያን ሓንቲ እምነት ስለ ዝኾነት ኣብ ዝኸደ እንትኸይዱ እዛ መንነት እዚኣ እንድሕር ሒዙ ሓድሽ ሽዑ ድሕተተሉ ነገር የለን ከገልግል ክእል እዩ። ኣብኡ ቅመጥ ተኮይኑኻ የሐድሳ ማለት እዩ። ስለዚ እዛ መንነት እዚኣ ኩላትና ክንሕዛ ኣብ ውጅና ብልለው ንኡስ ሃገረ ስብከት ሓደራ ይብለው ቅዱስ ኣቦና እውን እዛ መንነት እዚኣ ዝሓዘ ኣብ ኩሉ ብናፃ ክግልገል ስለ ዝኽእል ንኩሉ ኣገልግሎትና እትጠቕመና ኦርቶዶክስ ምዃንና እትሕብረልና መንነትና ስለ ዝኾነት ኩላትና እዛ መንነት እዚኣ ክንሕዝ ይብሉ ኣለው። ብጣዕሚ ፅቡቕ እዩ። እግዚኣብሔር ይሓግዘና። ኣብዚ ምቕፃል ብፁዕ ኣቦና ክባርኹና እዮም ኩላትና ሓፍ ክንብል ኢና ማይ ድጋሞት ክለምሉና እዮም ኩላትና ከም ተባረኽናን ከም ተቐደስና ጌርና ብግቡእ በቦታናን መመንገድና ክንከይድ ቤተክርስትያን ሓደራ ትብል። ናይ ፅባሕ መደውን ቤተክርስትያን ካብ ፋዱስ ፍርቂ ለይቲ ከፊታ መለለይቲ ማህሌት ኣሎ። እቶም ነቲ ማህሌት ክንሳተፍ ንደሊ ብምልኣኽና ብእዋኑ ፕሮግራም ጌርና ክንወፅእ ቤተክርስትያን ሓደራ ትብል። ሓራይ ቅዳሴ ሰዓት 5 ንጎዩ ማህሌት ክንሕድር ኢና ማህሌት ካብ ፍርቂ ለይቲ ኣሎ። ቅዳሴ ልክዕ ግን ሰዓት 5 ተኣምረ ማለት ሓራይ ኣብኡ ከለና ሊቀ ብርሃናት ምክትል ኣቦ ወንበር ሰላም ክብል የሎም ስለ ዘለዉ ሰላም ክብል ሓራይ በረኸት ናይ ክርስቲያን
ሰንበተ ክፍልና አቡነ ዘበሰማያት Alright, kisah ini gimana? አብዘለና ያሙደውን በል ኩላህ ነው አንሰ That's it.